ናይ ኣኽርያ መስጊድ ንኢድ ጸጋም ብምግዳፍ፣ ቁልቁል ንማይ ኣንበሳ ብ80 ኪሎ ሜትር ናህሪ ትኸይድ ዘላ መኪና፣ መንገዲ ማይ ኣንበሳ ገዲፉ ንጸጋማይ ብምጥዋይ፣ ኣብ ሓደ ዓብዪ ገዛ ምስ በጽሐት፣ ሓጺር ነዊሕ ሰለስተ ሻዕ ምስ ኣብርሀት፣ እቲ ዓብዪ በሪ ተኸፈተላ። ናይ ለይቲ ሰዓት 9። ጸሊም ካፖርት ዝገበረ ነዊሕ ወሪዱ ሽጋርኡ ወልዐ። ኣብቲ ናይ ውሽጢ መእተዊ በሪ ኣብ ጸልማት ዝተጸግዐ ብዘይ ሽጋራ ላይተር ብልጭ ኣቢሉ ኣጥፍኦ። ጸሊም ካፖርት ዝገበረ በቲ ናይ መኪና መስትያት ኢዱ ኣሽሊኹ ጠመንጃ ኣውጺኡ ናብ በሪ ተጸግዐ። ደንከል ዝብል ቃል ካብቲ ዝተጸግዐ ሰብ ተዛረበ። ነዳድ ለይቲ ኣብ ቀይሕ ባሕሪ ዝንሳፈፋ ዘለዋ መራኽብ ርኢኻየን ዶ? ብሕሹኽሹኽታ። ምሉእ ለይቲ ክንሳፈፋ ኣምስየን ኣለዋ። ዓሳታት ናብ የመን ገጽ ኣምሪሖም ኣለዉ። ኢሉ ማዕጾ ከፈተሉ። መብራህቲ ዘይብሉ ኮሪደር ሓሊፉ ንኢድ የማን እንትኸይድ ቆጽለዋይ መብራህቲ ኣብ ሓደ በሪ ብልጭ ክብል ሪኡ ተጸግዐ። እቲ በሪ ተኸፈተ። ካብ ውሽጢ ድሙቕ ብርሃን ኣዒንቱ በርሀ። ዕምበርበር እንዳበለ ናብ ውሽጢ ኣተወ። ናይ ሽጋራ ትኪ ኣጠኖ። ኣብ ማእኸል ገዛ ዘለዉ ጠረጴዛታትን ወናብርን ብዘይካ ክልተ ሰብ ካልኦት ጥርሖም እዮም። እቶም ወናብር ሰብ ተቐሚጥዎም ምንባሩ ብግቡእ ዘይምቕማጦም ይሕብሩ። ኣብ ማእኸል ዝተቐመጠ ቅጥን ኢሉ ሓጺር፣ ኣዒንቱ ደቀቕቲ፣ ኣስናኑ ብሽጋራ ዝበለዘ፣ ኣማን ሽጋራ በጻብዕቱ ከይቀርቀረ፣ ካብ ከንፈሩ ከየልቀቐ እንዳሰሓበ ብዝሰዶ ትኪ መሊኡ ገጹ ኣይረኣየን። ካብ ዝደነኖ ቅንዕ ኢሉ በቲ ትኪ ነቲ ዝኣተወ ሰብ ጠሚቱ፣ ዳህላክ! ረጒድ ድምጺ። መርሓባ ኣማን! ኮፍ ኢሉ ካፖርቱ እንዳውጸአ። ጥቓ ኣማን ዘሎ ካብ ዝደነኖ ቅንዕ ኣይበለን። እቲ ኣብ ቅድሚኡ ዘሎ መዝገብ እንዳገልበጠ፣ ዓብደላ። ኣማን ኣብ ጀብሃ ዕድመ ገድሉ ነዊሕ እንትኾን፣ ኣብቲ ውድብ ዝበለጸ ዝፍለጠሉ፣ ብናይ ከተማ ኣባላት ኣመላምላን ምንቅስቓሱን ብርቱዕ ተባሂሉ ዝእመነሉ ብምዃኑ፣ ኣብ ከተማ ኣስመራ ንዝርከቡ ናይ ጀብሃ ኣባላትን ፈዳይን ጠርናፊ እዩ። ንዝኣመነሉ ነግ ፈረግ ከይበለ ብዙሕ ዕዉታት ስራሕቲ ዝሰርሐ እዩ። ትኽክለኛ ስሙ ሙሴ እንትኸውን፣ ወዲ ኣስመራ እዩ። ዓብደላ ትውልዱ ባረንቱ ኮይኑ፣ ሓጺር፣ ረጒድ፣ ጸሊምን ተጠራጣራይ ባህሪ ዘለዎን ዕላማታት ጀብሃ ኣብ ደሙ ዝተዋሃዶ ሰብ እዩ። ዕጥቅን ውዳበን ናይ ከተማ ኣስመራ እዩ። ብዳህላክ ስም ዝፍለጥ ስሙ ሰረቐ ይበሃል። ኣስመራ ዝርከቡ ፈዳይን ወይ ካብ በረኻ ዝኣተዉ ተቐቢሉ፣ መደቦም ብዝግባእ ክፍጽሙን ፈጺሞም ብዘይ ምንም ጸገም ንኽወጹ ሓላፍነት ዝተዋህቦ እዩ። ኣብ ብዙሕ ኲናታት ዝተኻፈለ እንትኸውን፣ ኣብ ባጽዕን ከተማ ኣስመራን ዓብዪ ስርሒት ዝሰርሐ እዩ። ኣማን፣ እታ ዝተወደአት ሽጋርኡ ብሓዳስ ተኪኡ ምስ ኣትከኸ፣ ዳህላክ፣ ናይ ሰንበት ስርሒት ፋሕ ኣቢልካዮ። ናይ ጽንዓትካ ሕመቕ እዩ እታ ጓል ዝገጨኻያ። ሎሚ ንዓና፣ ትማሊ ዘይረኣናዮ ጽባሕ ክንሪኦ ዘይንኽእል ኩነታት ረኺብና ኣለና። ስርዓት ኢትዮጵያ ውሽጡ ኣብ ዝመሽመሸሉ እዋን፣ ኣንሕና ክንረጋጋእ የብልናን፣ ጭሕሙ ሕስሲ እንዳበለ። ናተይ ምዝንጋዕ ኣይኮነን። እታ ጓል በቲ ሽዑ ሰዓት ፈጺማ ወጺኣ ኣይትፈልጥን። ኣቦኣ እዩ ዝብል እምነት ነይሩኒ። ፈጺመዮ። ማዕልሽ፣ ርእሱ እንዳነቕነቐ። ማዕልሽ ኣይበሃልን። ስጉምቲ ዝውሰዶ ሰብ ከየማናታእካ ውሰድ። ብጌጋ ጻጸ እውን ከይትረግጽ። ቅልጥፍ ኢሉ። ዓበይቲ ስርሒታት ዘየጸገሙ ሓደ ግራዝማች ከመይ ገይሩ እዮም ይጠልካ? ዓብደላ ካብ ዝደነኖ እንዳቐንዐ ረጒድ ድምጺ ኣጉዘምዘመ። ኦሮማይ ተፈጺሙ፣ ኣይድገምን፣ ኢልዎ ዳህላክ። ሓይሊ ሰብ እንተውሒድካ ጥለብ። ወረቐት እንዳረኣየ ሕዚ እውን ዓብደላ። ብኹሉ ጸላእትና እዮም። ዳህላክ፣ ኣብ ናጽነት ዝግበር ቃልሲ ዓስቢ ሃይለ ስላሴ ተላኺፎም ማሕበር ሓድነት ዋና መካየዲ። ኣብ ሓርነት ዝግበር ቃልሲ ዕሉል መሰናኸሊ ናህሪ ብዝተመልኦ ተዛረቡ ኣማን። ደሓን፣ ኣብ ቀረባ መዓልቲ። ብህሊንኡ እንዳተረኣዮ። ግራዝማች ጸራጼን ካብ ኩሉ ነገር ከዕርፎም። ስማዕ እስኪ፣ እታ ጓሎም ከ ደሓን ድያ? ንኣማን እንዳጠመተ። ዓብደላ፣ ደሓን እያ። ሽዑ ምሸት ሓደ ካብ ኣዲስ ኣበባ ዩኒቨርሲቲ ብዕግርግር ኣቋሪጹ ዝመጸ ፈታዊኣ ቤት ጊዮርጊስ ከም ዘምሰዩ ተረዲኤ። ትኪ ናይ ሽጋራ ጎለል እንዳበለ ኣማን። ቤት ጊዮርጊስ? በቲ ምሸት? ከንፈሩ ነኺሱ እንዳጠመቶ። ሞት ተራእይዋ ይኸውን? ደንከል ክምስ ኢሉ። እንኳዕ ምስ ኮማንዲዮስ ኣየምሰየት፣ ዓብደላ። ከቢድ ናይ ነታጒ ድምጺ ብደገ ተሰምዐ። ደንከል እንታይ እዩ ናይ ምባል ምልክት ግንባሩ ቋጺሩ ንኽልቲኦም ጠመተ። ኣማን ሰዓቱ ጥምት ኣቢሉ፣ መረብ እዩ፣ ክምስ እንዳበለ። ዘንከላልዋ ጉንዲ ኣለዎ ድዩ? ኢልዎ ደንከል። ዝንከባለሎ ዘይኮነ ዝብሕጉጦ ደንደስ። ካበይ መስመር ኣየናይ ናቑጣ ኣይተረድኦን ደንከል። ንራዕዲ እዩ፣ ዓብደላ ኣፍኩስ ኣቢሉ። ቖጽለዋይ መብራህቲ መስል ምስ ጀመረ ደንከል ብድድ ኢሉ፣ "ይኸይድ ኣለኹ ዝማልኦ ነገር" እንዳሰሓቐ። "ዝተማላእካዮ ኣብጽሕ" በሎ ኣማን። ተሲኡ ወጸ። ናይ ምብራቕ ሓዲግ ሰማይ ብደጉሒ ጸሓይ ደሚቑ ረኣዮ። ድቃስ ድቃስ ኣበሎ። ደጋጊሞም ባሂቑ መኪንኡ ገዲፉ ብእግሩ በቲ ዝመጽኦ ቁልቁል ወረደ።